ዝኸበርኩም ተመልከትና፣ ዝኸበርኩም ኣማዕዲእኹም ድዩ ዋላ ጠዊቕኩም ጠዋዊቕኩም ትርእዩና፣ ከመይ ኢልኩም ቀኒኹም? ደሓን ደለኹም? እምበኣርከስ ሕጂ ኸኣ ኣብቲ ቀጻሊ ግዜ እንዳመቐረበና ከይዱ ኣሎ ማለት እዩ። እቲ ዝሓለፈ ግዜ ዝረኣኹሞ ናይ ሮቤል ስፖንታንት ዝኾነ ነገር እዩ ነይሩ። ሕጂ ግን ካብ ብሕጂ ግን ዝተፈላለየ ሒዝና ክንቀርብ ከም ምዃንና ገሊጽና ነርና እሞ ሕጂ ኸኣ ንጅምሮ ኣለና ማለት እዩ። ሕጂ ሎሚ ሒዘልኩም ቀሪበ ዘለኹ ኢሳያስ ደባሳይ ወይ ከኣ ኢሳያስ ሃለቃ በሃል። እሱ ከኣኒ ብዝተፈላለየ መልክዕ ምናልባት እቶም ትፈልጥዎ ብዙሓት ከም ዘለኹም ኣይጠራጠርን እየ፣ ግን ንዘይትፈልጥዎ ሰባት ብኣካልን ብድምፅን ከኣ ክትሰምዕዎ ንዘለኹም ከኣኒ ሕጂ ሒዘልኩም ቀሪበ ኣለኹ ማለት እዩ። ኢሳያስ እንኳዕ ደሓን መጻኻ፣ ከመይ ኢልካ ኣለኻ? እንኳዕ ደሓን ጸናሕኻ፣ ከመይ ቀኒኹም? ደሓን ዶ ቀኒኻ? ኩሉ ጽቡቕ። ከመይ ነይሩ ዑደት ዝኩሉ መገድታት? ቤላ ድኻም ገዲፍካ ብጣዕሚ ጽቡቕ። ድኻም ክህሉ ናይ ግድን እዩ። በቲ ዝረኣኻዮ ከኣኒ ሕጂ እኳ ኣጋጣሚ ኮይኑ ከኣ ኣብቲ ቁሪ ግዜ እንዲኻ መጺእካ ዘለኻ፣ ምናልባት እቲ ቁርሲ ቁሩብ ክሰማዓካ ኣይክእልን። ደሓን ቁሪ ደራሪብካ ከኣል። ደራሪብካ ከኣል እዩ። ኣብ ስቴጅ ምስ ደየብካ ከኣኒ ምድራብ ኣየድልየካን እዩ። ወኒ ኣሎ። ባዕልኻ ወኒ ኣሎ፣ ኩሉ ኣሎ ማለት እዩ። ግርም ኢሳያስ፣ ሙዚቃ ካብ ትጅምርሲ ክንደይ ዓመት ኮይኑካ? 98። 98። 98 ጀሚረ ናይ ሃማትአ ገለ እንዳበልኩ። እወ። ድሕሪ 98 ምጅማርካሲ፣ ካብ 98 ክሳብ ሕጂ ዘለናዮ ግዜሲ ክንደይ ሲዲ ወይ ክንደይ ደርፍታት ኣውጺእካ ኣለኻ? ኣብ 2006 ኣይጠዓማን ትብል ኣልቡም ኣውፅኤ። ኣብ 2008 ንዓይ መሓሸኒ ትብል ኣልቡም ኣውፅኤ። ኣብ 2012 ሰሓቐለይ ትብል ምስ ዲቪዲ ኣውፅኤ። ኣብ 2015 ማለት ሕጂ ኸዓ ቀመመይ ደርእስታ ሓድሽ ዓመት ክዝርግሓ ተዳልየ ኣለኹ ማለት እዩ። ግርም። እዚ ኩሉ ክትገብር ከለኻ መቸም ርዱእ እዩ። ብዝተፈላለየ ዓይነት ንሕና እውን ዘይንግንዘቦ ኣይኮናን። ኣርባዕተ ሲዲ፣ ሓደ ወዲ ሰብ ኣርባዕተ ሲዲ ከውፅእ ከሎ ምናልባት ብኢሮጳውያን ዓይኒ ወላ ብካልኦት ዓለም ክረአ ከሎ ሲ ኣርባዕተ፣ ሓንቲ ሲዲ ሲ ኣብ ዝለዓለ ደረጃ ኣብ መነባብሮኻ ትቕይር፣ ህይወትካ ትቕይር፣ ፋይናንሻል ተኮይኑ እውን ዝሓሸ ህይወትካ ትቕይር። ኣብዚ ንሕና ግን ኣብዚ ሕጂ ዘለናዮ ሞደርን ዝኾነ ዓለም ሲ እቲ ሙዚቃስ ወይ እዞም እቲ ስነ ጥበባውያን ኣብ ሃገርና ሲ መብዛሕትኡ ግዜ ሲ ብዙሕ እንታሽሙ ኣይረኽቡን ኣለዉ፣ ደገፍ ኣይረኽቡን ኣለዉ፣ ወይ ከዓ ውፅኢት ገንዘብ ወይ ፋይናንሻል ሲ ፅቡቕ ይኸዱ የለውን። ካብ ምንታይ እዩ እዚ? ድሓር ከዓኒ ወላ እንታሽሙ እዚአን ክሓተካ ዝደሊ ዘለኹ ሲ እቲ ዘሎ ኩነታት ሲ ሕጂ ሲ ኣብዚ እዋን እዚ ሲዲ ውፅእካ ምዝርጋሕ ሲ ክሳብ ክንደይ ሲ ፋይናንሻል ሲ ሓገዝ ዝኾነካ? እዋ፣ ብሲዲ ገለ ደኣ ከም ዝዕለካ ዘለኹ እንዲ። በቃ ዝሰራሕካዮ ኣልቡም ሲ ምስ ቴክኖሎጂ ተወንጭፍዎ ዘሎ ወላ ሓንቲ ኣይንረብሓሉን ኣለና። ሓደ ካብ ቲቪ ኤረ ርእዩ ኣብ ኤስ ኣፍሮ እትዎ፣ ኣብ ዩቱብ በቢኢዶም እትዎ። እቲ መኽሰብ ወላ ሓንቲ የለን። ፋሕ ድብል። ንሕና ኣነ ሕጂ ብነብሰይ ነቶም ቲፎዞይ ንኽዕግብ፣ ነቶም ደገፍተይ ኣለዉ ንኽብሎም እምበር፣ ወላ ሓንቲ ናይ ለውጢ ክስታይ የብለይን። ንስምዒተይ ኢለ እየ ዝሰርሖ ዘለኹ፣ ነቶም ቲፎዞይን ነቶም ደገፍተይን እምበር ንረኽቦ ወላ ሓንቲ የለን። በቃ ኮፒ ኮይኑ ቻው። ሲዲ ገለ ንኽሽየጥ ወላ ሓንቲ መኽሰብ ዝበሃል የብሉን። ወላ ሓንቲ። ሕጂ ብሕጋዊ መንገዲ ከም ጀሚርዎ ዘለዉ ካብቲ ናይ ሕጋዊ ቦታ እንድሕር ወሲዶሞ፣ ኣይ ሆፕ ጽቡቕ ክንዕወት ንኸውን እብል። ግን ዓገብ ጥራይ ኢኻ ትብሎም፣ ሕልና ግበሩ ጥራይ ኢና ክንብሎም ንኽእል እምበር መኽሰብ ዝበሃል የብልናን ወላ ሓንቲ። ንኽሳራ ኢና በቃ፣ ንስምዒትና ኣብ ክሳራ። ካብቲ ሕጂ ክተብለኒ ዝጸናሕካሲ ብሕጊ ዓይነት ኣገባብ መገዲ ሕጂ ክትሰርሕ ጀሚርካ ኣለኻ ማለት እዩ። ብኣኽስኻ ዲኻ ዋላ ካልኦት ከም ዝርእዮ ዘለና ምናልባት ኣብ ቀጻሊ ውጽኢትሲ እስኻ ክትቋጻጸሮ ትኽእል፣ እንታይ ኣታዊ ኣለካ፣ እንታይ ወጻኢ ኣለካ። ሕጂሲ እዚ ጀሚርካያ ዘለኻ፣ እዛ ሕጂ ኣውጺእካያ ዘለኻ ሲዲ ሲ 13 ደርፊ ድዩ ዋላ 14 ደርፊ ከምቲ ዝበልናዮ ሲ ብኸመይ ናይ ዓይነት መገዲ እያ ሕጂ ክትዝርጋሕ? ኦኬ፣ ሕጂ ግን ተስፋ ተረኺቡ ኣሎ። ከምቲ ዝሓለፈ ይንውጽዓን ኣይ ሆፕ። ሕጂ እዚ ሓዳሽ ካሴተይ ተደሊኹም ኩሉ ስራሓት ናተይ ኣብ ላቭ ኤረና ኣብኡ ኣለኩም። ኩሉ ናተይ ስራሓት ኣብኡ ክትረኽብዎ ትኽእሉ ኢኹም። እሞ ሰሚዕኩሞ ኣለኹም ዝኸበርኩም ተኸታተልትና፣ ኣብዚ እዋን እዚ ሲ ብፍላይ ኣብዚ ናህና ሕብረተሰብ ሲ ሙዚቀኛ፣ ሰኣላይ፣ ደራፋይ፣ እዚኦም ኩሎም ስነ ጥበባውያን ሲ ዋላ ሓንቲ ነብሶም ህይወቶም ክቕይሩሉ ዝኽእሉ መገድስ የለን። ምኽንያቱ እቲ ኮፒ ድዩ፣ እቲ ዝግበር ኮፒ ድዩ፣ እቲ ዝግበር ብኢንተርነት ጌርካ ደይ ናትካ ደይ የድልየካ ሙዚቃ ምውፃእን ሲ ኣይግባእን እዩ። ስለዚ ሲ በጃኻትኩም ንሕና ኸዓ ህይወትና ከምቲ ናታትኩም ህይወትኩም ትገብርዎ ዘለኹም ህይወትና ንክንገብር ሲ በገባብ ብግቡእ ተገበርኩሞስ ዝሓይሽ ኮይኑ ይስምዓና ኣሎ እብል ኣሎ። እሞ እሱ ጥራይ ኣይኮን ንብል ዘለና፣ ንሕና እውን ኩልና ክንብል ኢና። በገባብ ንስራሕ፣ በገባብ ኩሉ ነገር ኣገባብ ተገበርናሉ እዩ ክቐንዕ ዝኽእል። ብጣዕሚ ቀኒየለ ኢሳያስ ሓወይ ዝመጻእካ። ኣብ ቀጻሊ ግዜ ክሳብ ንራኸብ ዓወትን ኣሳልጦን ንዓኻ። በቃ፣ ቴንክ ዩ፣ ቀኒየለ።